ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ሩዋንዳ ካብ ኣሜሪካ ዝተሰጎጉ ስደተኛታት ንምቕባል ምስ ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ብመሰረት ዝበጽሐቶ ስምምዕ ኣስታት 250 ስደተኛታት ከም ትቕበል ገሊጻ። ብመሰረት እቲ ውጥን እቶም ዝተሰጎጉ ሰባት ኣብ ሩዋንዳ ሓድሽ ህይወት ንምጅማር ስልጠና ሓይሊ ስራሕ፣ ክንክን ጥዕናን መንበሪ ክወሃቦም ምዃኑ ወሃቢ ቃል መንግስቲ ኣረጋጊጹ። ሓደ ቅድመ ኩነት ናይቲ ስምምዕ ሩዋንዳ ንነፍሲ ወከፍ ናብታ ሃገር ክምለሱ ዝተወሰኑ ውልቀ ሰባት ንምቕባል ናይ ምጽዳቕ ዓቕሚ ክህልዋ እዩ ኢላ። ዋይት ሃውስ ብዛዕባ እቲ ስምምዕ ብቐጥታ ርእይቶ ኣይሃበን። እንተኾነ ነቶም ፕሬዚደንት ነበር ጆ ባይደን ናብ ኣሜሪካ ክኣትዉ ዝፈቐደሎም ዘይሕጋውያን ወጻእተኛታት ንምእላይ ክሕግዛና ድልየት ንዘለወን ሃገራት ዝበልን ብቐጻሊ ይዘራረብ ከም ዘሎ ሓቢሩ። ትራምፕ ኣብ ጥሪ ናብ ስልጣን ካብ ዝምለስ ንደሓር ሰነዳት ዘይብሎም ስደተኛታት ብቕልጡፍ ካብ ኣሜሪካ ንምእላይ ኣብ ዝግበር ሰፊሕ ውጥን ጅምላዊ ምስጓግ ኣተኲሩ ኣሎ። እዚ ድማ ካብቲ ቀንዲ ኣብ እዋን ጎስጓስ መረጻ ዝኣተዎ መብጽዓ ሓደ እዩ። ኣብ ግንቦት ጸሓፊ ክፍሊ ወጻኢ ኣሜሪካ ማርኮ ሩቢዮ፣ ዋሽንግተን ገለ ካብኣቶም ኣዝዮም ፍንፉናት ደቂ ሰባት ኢሉ ዝገለጾም ሰባት ክትወስድ ፍቓደኛ ዝኾነት ሃገር ብንጥፈት ትደሊ ኣላ ድሕሪ ምባሉ፣ ኣብ መንጎ ሩዋንዳን ኣሜሪካን ስምምዕ ከም ዝተገበረ ዝገልጹ ጸብጻባት ክወጹ ጀሚሮም ነይሮም። ምምሕዳር ትራምፕ ዝመጹለን ሃገራት ኣይንቕበሎም ዝበለኦም ዝተሰጎጉ ስደተኛታት ንምቕባል ንሓያሎ ሃገራት ኣፍሪቃ ከዘራርብ ጸኒሑ እዩ። እስዊተንን ደቡብ ሱዳንን ኣብዚ ቀረባ እዋን ንገሊኦም ተቐቢለን ኣለዋ። እዚኦም ብገበን ተፈሪዶም ዝነበሩ ውልቀ ሰባት ድማ ይርከብዎም። ወሃቢ ቃል ሩዋንዳ ኣብ ዝሃቦ ሓበሬታ፣ ዳርጋ ኩለን ስድራ ቤት ሩዋንዳ ምምዝባል ኣጋጢምወን ስለ ዝነበረ፣ ሩዋንዳ ነቲ ምስ ኣሜሪካ ዝገበረቶ ስምምዕ ምኽንያት ከም ዝኾና ተዛሪባ። ወሲኹ ድማ ክብርታት ሕብረተሰብ ሩዋንዳ ኣብ ዳግመ ውህደትን ምሕዋይን ዝተመርኮሰ ምዃኑ ድማ ገሊጹ። እዚ ድማ እቲ ኣብ ግንቦት ሚኒስተር ጉዳያት ወጻኢ ሩዋንዳ፣ እታ ኣብ መፋርቕ 1990ታት ብጅምላዊ ቅትለት ዝሓለፈት ሃገር፣ ኣብ መላእ ሃገር ጸገም ዘለዎም ስደተኛታት ካልእ ዕድል ብዝብል መንፈስ እያ ትምራሕ ብምባል ዝሃቦ ርእይቶታት ዘርጉድ እዩ። እታ ሃገር ቅድሚ 6 ዓመታት ምስ ትካል ስደተኛታት ሕቡራት ሃገራትን ሕብረት ኣፍሪቃን ኣብ ዝገበረቶ ስምምዕ፣ ኣብ ሊብያ ዝነብሩ ኣስታት 3000 ስደተኛታት ሓተትቲ ዕቑባኣን ካብ መስከረም 2019 ክሳብ ሚያዝያ 2025 ናብ ሩዋንዳ ከም ተሰደዱ ይሕበር። ብድሕሪኡ ብዙሓት ካብቶም ሰባት ናብ ካልእ ቦታታት ከም ዝገዓዙ ይገልጹ። ሩዋንዳ ኣብ 2022 ምስ ብሪጣንያውያን ስደተኛታት ንምቕባል ስምምዕ ነይርዋ። እንተኾነ እዚ ኣብ ዓባይ ብሪጣንያ ብዙሕ ሕጋዊ ብድሆታት ምስ ዝገጥምወን፣ ሰር ኬር ስታርመር ዝመርሖ መንግስቲ ዕዮ ሓምለ ዝሓለፈ ዓመት ስልጣን ምስ ሓዘ እቲ ውጥን ከም ዝፈረሰ ይግለጽ። ብሪጣንያ ብመሰረት እቲ ምስ ሩዋንዳ ዝኣተወቶ ውዕል 310 ሚልዮን ዶላር ከፊላ ነይራ። ሩዋንዳ እውን እቶም ስደተኛታት ዝዕቆብሉ ቦታታት ሰሪሓ ነይራ። እዞም መሰለጥያታት ሕጂ ንምንታይ ዕላማ ከም ዝወዓሉ ንጹር ኣይኮነን። ከም ጸብጻብ ሮይተርስ ድማ፣ ሓደ ስሙ ዘይተጠቐሰ በዓል ስልጣን፣ ሩዋንዳ ኣሜሪካ ንኪጋሊ ከም ኣካል ናይቲ ስምምዕ ዘይተገለጸ ሓገዝ ክትህባ ምዃና እኳ ገሊጹ እንተነበረ፣ እዚ ግን ክሳብ ሕጂ ብወግዒ ኣየረጋገጸን። ብኻሊእ ዜናና ድማ፣ ሓይሊ ኣየር ሱዳን ኣብ ምዕራብ ሱዳን፣ ዞባ ዳርፉር ኣብ ዝርከብ ዳዕመ ሰሪዕ ዝቆጻጸሮ መዕርፎ ነፈርቲ፣ ኮሎምቢያውያን ዕሱባት ሰራዊት ዝጸዓነት ነፋሪት ኤምሬት ዓረብ ከም ዘዕነወ ወግዓዊ ቴሌቪዥን ሱዳን ሓቢራ። ሓደ ስሙ ክግለጽ ዘይደለየ ወታደራዊ ምንጪ ሱዳን እውን፣ ኣብ መዕርፎ ነፈርቲ ንያላ፣ ዳርፉር ዝነበረት ዋንነት ኤምሬት ዓረብ ዝኾነት ነፋሪት ብቦምባ ተወቒዓ ምሉእ ብምሉእ ከም ዝዓነወት ገሊጹ። እቲ ሃንደበታዊ መጥቃዕቲ ነቶም ናይ ብሕቲ ነፋሪት ዝመጹ ኮሎምቢያውያን ዕሱባት ወታደራት ኣብቲ ቦታ ምስ በጽሑ ከም ዘጋጠመ ተገሊጹ። እታ ነፋሪት ኣብ ውሽጢ ዓረብ ኣብ ዝርከብ መዕርፎ ነፈርቲ ከም ዝተበገሰት ብምግላጽ፣ ኣብ ውሽጣ ዝነበሩ ዕሱባት ወታደራት ከም ዝሞቱ ድማ እቲ ጸብጻብ ሓቢሩ። ቴሌቪዥን ሱዳን ንወታደራዊ ምንጪ ጠቒሳ፣ እቶም ዕሱባት ንዳዕመ ሰሪዕ ንምሕጋዝ ዝመጹ ከም ዝኾኑን፣ ከም ኣካል ናይቲ ንሱዳን ንምብታን ኲናት ንምንዋሕ ዝካየድ ዘሎ ናይ ውዲት ወጻኢ ምዃኑ ገሊጻ። ወታደራዊ ስለያ ሱዳን ምንቅስቓስ ናይታ ነፋሪትን ኣብ ወታደራዊ መዕርፎ ነፈርቲ ንያላ ምስ ዳዕመ ሰሪዕ ክግበር ዝነበረ ርክብ ክከታተል ድሕሪ ምጽናሕ፣ ገና ከይዓለወት እንከላ ሃንደበታዊ መጥቃዕቲ ከም ዘካየደ እቲ ጸብጻብ ወሲኹ ገሊጹ። ብኻሊእ ዜናና ድማ፣ ኤርትራ ልዕሊ 880 ኣናእሽቱ ዴጋታት ምህናጻ፣ ከመይ ገይራ ካብተን ንድርቂ ዝተሃስያ ሃገራት ቀርኒ ኣፍሪቃ ንሕጽረት ማይ ከም ዝሰዓረትን መርኣያ ከም ዝኾነትን ተገሊጹ። ሓንቲ ካብተን ንድርቂ ዝቃልዓ ሃገራት ቀርኒ ኣፍሪቃ ኮይና፣ ንሕጽረት ማይ ንምምካት ቀጥታዊ ኣገባብ ተኸቲላ፣ ብዙሓት ዴጋታት ካብኣቶም ኣናእሽቱ ብእምኒ ዝተሰርሑ መናድቕ፣ ብከባቢያዊ ጉልበትን ንብረትን ተጠቒማ፣ ንኸቢድ ሕጽረት ማይ ምላሽ ንምሃብ ልዕሊ 880 ኣናእሽቱ ዴጋታት ምህናጻ፣ መርበብ ሓበሬታ ኣፍሪካ ፕረስ ኤጀንሲ፣ ኤርትራ ከመይ ገይራ ሓመድ ዝበዝሖ ቆላ ናብ ዴጋ ትቕይሮ ኣላ ዝብል ተመኩሮ ከም ኣብነት ብምቕራብ ኣብ ጸብጻቡ ኣስፊሩ። ወሲኹ ድማ እተን ኣብ ቀርኒ ኣፍሪቃ ዘለዋ ሃገራት ተመኩሮ ካብ ኣፍሪቃ ክወስዳ ከም ዘለዋ ገሊጹ ኣሎ። ብኻሊእ ዜናና ድማ፣ ኣሜሪካ ናብ ፕሬዚደንት ኢሳያስ ኣፈወርቂ መልእኽቲ ከም ዝለኣኸት ዝፍለጥ ኮይኑ፣ ሎሚ ዝወጽእ ዘሎ ሓበሬታታት ከም ዘመላኽቶ ድማ፣ ኣሜሪካ ልኡኻታ ናብ ኣስመራ ክትሰድድ ምዃናን፣ እዚ ከዓ እቲ ኣብ መንጎ ኣሜሪካን ኤርትራን ዘሎ ምትሕግጋዝ ጽቡቕ ምዕባለ ዘርኢ ከም ዝኾነ እዩ እቲ ጽሑፍ ዝገልጽ። እዚ ኩነታት ኣብ ቀርኒ ኣፍሪቃ ይኹን ኣብ ቀይሕ ባሕሪ፣ ኲናት ወረ ኲናትን ኣብቲ ከባቢ ሰላም ዘላ ኤርትራ ከም ምዃና መጠን ነቲ ኩነታት ከተረጋግኦ ትኽእልን ብሓፈሻ ከዓ ኣብ ቀይሕ ባሕሪ ሱዳን ኣብዚ ሕጂ እዋን ኣብ ዕግርግር ትርከብ ኮይና የመን እውን ብተመሳሳሊ መንገዲ ኣብ ዕግርግር እያ ትርከብ። እቲ ሓይሊ ባሕሪ ናይ ኤርትራ ግን 100 ካብ 100 እቲ ማያት ናይ ኤርትራ ናይ ቀይሕ ባሕሪ ክስካብ 1200 በዓላ ኤርትራ ትሕልዎ ከም ዘላ ዝፍለጥ እዩ። ከምኡ እውን ዝተፈላለዩ ምንቅስቃሳት ኣብ ኤርትራ ዝግበር ካብን ናብን ብሰላም ወፂኡ ብሰላም ዝኣቱ እቲ ሃገር ውሕስ ስለ ዝኾነት እዩ ኣሜሪካ ናብ ኤርትራ ምሕዝነት ትገብር ዘላ። እዚ ድማ ኣብዚ ወፂኡ ዘሎ ሓበሬታ ኣብ ውሽጢ ሰሙን ልኡኻት ኣሜሪካ ኣስመራ ክኣትዉ ከም ዝኽእሉ እቲ ሓበሬታ ገሊጹ ዘሎ። ብኻሊእ ዜናና ድማ ኣብ ቃዛ ረድኤት ዝፀዓና መኻይን ብምግልባጠን ብውሕዱ 20 ሰባት መይቶም። ኣብቲ ኣብ ከባቢ ዴል ዘጋጠመ ሓደጋ ካልኦት 30 ቆሲሎም ከም ዘለዉ ሰብ መዚ እታ ወሽመጥ ሓቢሮም። ረድኤት ዝጽበዩ ብዙሓት ሰባት ናብተን መኻይን ጎዮም ብምኻድ ኣብ ልዕሊአን ከም ዝተሰቐሉን ብሰብ መዚ ካብ ቁጽጽር ወዘተን ወጻኢ ኮይነን ኣብ ልዕሊኦም ከም ዝተገልበጣ ጸብጻባት ገሊጾም። እስራኤል ናብ ወሽመጥ ዝኣቱ ሰብኣዊ ረድኤት ብምድራታ ነበርታ ብጥሜት ይሳቐዩ ምህላዎም ይፍለጥ። ብኻሊእ ዜናና ድማ ፍሉይ ወኪል ኣሜሪካ ምስ ፕሬዚደንት ሩስያ ተራኺቡ። ሎሚ ረቡዕ ሞስኮ ዝኣተወ ስቲቭ ዊትኮፍ ኣብ ቤተ መንግስቲ ክሬምሊን ምስ ቭላድሚር ፑቲን ተራኺቡ ኣሎ። ኣብቲ ን3 ሰዓታት ዝቐጸለ ልዝብ ኲናት ዩክሬን ዝምድና ኣሜሪካን ዋሽንግተንን ከም ተዘራረቡ እውን ተገሊጹ ኣሎ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ ሰላምና ተመንና። በብዘለኹሞ ሰላም ንዓኹም ይኹን። ሰላም።